ክቡራት ተኸታተልቲ መደብ ዩቱብ ሲነማ ሰመረ፣ ኣብ ዝሓለፈ ክሳብ መፋርቕ 2012 ዘቕረብናልኩም ሕጽር ዝበለ ታሪኽ ራፐር ነፕሲ ሃስል ካልኣይ ክፋልን መወዳእታን ይቕጽል። ኣብ ታሕሳስ 2012፣ ዋላ እኳ ምስ ሜይቤክ ብዝበሃል ቅጽል ስም ዝጽዋዕ ጉጅለ ዎርነር ብሮስ ሪከርድስ ክሰርሕ ኣብ ስምምዕ እንተበጽሐ፣ ዘይቁርዒ ኣሰራርሓ ግን ልቡ ሂቡ ደፋእ ክብል ኣይከኣሎን። ቁም ነገር ሓዘል ዘ ማራቶን ሚክስቴፕ ድማ ምስ TM3 ኣብታ ዝመጸት ዓመት ናብ ሰባዕቱ ከብጽሓ ምዃኑ ቃል ኣተወ። ነታ ካሴት ድማ ብዘይ ውዓል ሕደር ከም ዘሕተማ ይግለጽ። ድሕሪ እዛ ቀዳመይቲ ደርፊ ናይቲ ዓመት እቲ፣ ብዛዕባ ክልተ ኣዝዮም ዓበይቲ ተደለይቲ ገበነኛታት ኣብ ኣሜሪካ እትገልጽ ሙዚቃ ንራፐር ዌስት ኮስት፣ ተሓጋጋዚ YGን ብዘይካዚ ዶም ኬነዲን DJ ሙስታርድን ዝርከብዋ ከዳሉ መደብ ከም ዘለዎ ካብ ምግላጽ ኣይሓበአን። እዚ ምስ ሰብ ሕዉስ፣ ተሓጋጋዚ ጽጉማት፣ ንዓይ ዘይብል ዘለዎ ዘማቕል ምዃኑ ዝግለጸሉ ኤርትራዊ ኣሜሪካዊ ኤርምያስ ኣስጎዶም፣ 30 ሚያዝያ 2013 ኣብ ካሊፎርኒያ ኣብ ዝተኸየደ ብፔይዲዩስ ዝብል ክንዲ ስም ዝጽዋዕ ፌስቲቫል እውን ተሳቲፉ ምንባሩ መዛግብቲ ይሕብሩ። ኣብ ልዕሊ ዓበይቲ ናይ ደርፍታት ስቱድዮ ብዝወሰዶ ንሕስያ ዘይብሉ ጉንዖ ዝቐሓረ ኤርምያስ፣ ዘለዎ ተቓውሞ ንምግላጽ ኣዝየን ጸለውቲ ደርፍታት ኣውጸአ። ንዘሎ ጸገማት ኮነ ክፉእ ሓሳባት ስቕ ኢሉ ናይ ምርኣይ ባህሪ ከም ዘይብሉ ዝሕበረሉ ወዲ 33 ዓመት ኤርምያስ፣ ድሕሪ ቁሩብ ኣዋርሕ ምስ ክሪንሾው ዝተባህለ ኣብ ሙዚቃ ዝግደስ ትካል ኣዝዩ ብርክት ዝበለ ስነ ጥበባዊ ስርሓቱ ብዘይ ዝኾነ ጸገም ክሳብ መወዳእታ 2013 ምስ ከም በዓል ሰይድ፣ ዘ ድሮም፣ ስታሊን ታግ፣ ጄምስ ፋውንደር ለይቱ፣ ስኬም ካልኦትን ብምዃን ዘሕተመን ኣዝየን ብዙሓት ካሴታት፣ ንኣብነት ሓንቲ ካብአን ንምጥቃስ፣ ኒፕ ሃስል ዘ ግሬት 1 ኤንድ 2 ዝኣመሰላ ንኣይቱንስ ከይተረፈ ኣበርክትኡ ብዘይተጎላባ ኣበርከተ። ከም ውጽኢት ናይ ስርሑ ድማ ካብቲ 1000 ቅዳሓት ኣብ ውሽጢ 24 ሰዓታት ብምሻጡ ከም ፍረ ጻምኡ 100,000 ዶላር ዝበጽሕ ኣታዊ ረኺቡ እዩ። ድሕሪ እዚ ዘይበሃል ዓወት ምጉንጻፉ ሃስል 2014 ሓድሽ ካሴት ከውጽእ ምዃኑ ሓበረ። ነታ ብቪክቶሪ ላፕ ዝብል ቅዲ ክጽውዓ ዝመረጸ ካሴቱ ድማ ራፕ ኒጋስ ክብል ኣጠሚቕዋ እዩ። 2015 ኣብ ዕረፍቲ ዘሕለፋ ኤርምያስ ኣስጎዶም ኣብ ዝሰዓበት ዓመት ምርጫ ኣብ ዝካየደሉ ዝነበረ እዋን ኢዱ የእትዩ። እቲ ምስ ሜክሲካውያን ልዑል ምድንጋጽ ዝነበረ ደራፊ፣ ኣብቲ እዋን እቲ ኣብ ምርጫ ዝሳተፍ ዝነበረ ኣሜሪካዊ ዶናልድ ትራምፕ ኣብ ልዕሊ ሜክሲካውያን ዘለዎ ክፉእን ሓደገኛን ኣረኣእያ ኣጉሊሑ ድሕሪ ምግላጽ፣ ንሓሳባቱ ካብ ክውንነት ዝረሓቐ ሓሶት ምዃኑ እትገልጽ ብኣሕጽሮተ ቃል FDT፣ ትርጉሙ እኳ ኣይትስሕትዎን ንብል ኢና፣ ብዝኾነ ዜሮ ኣተሓሳስባ እዩ ዘለካ፣ ኣእምሮኻ የዐሪ ዝብል ሓሳባት ዝሓዘለት ዜማ ምስ YGZ ዝደረፋ ብተዘዋዋሪ ናብ ዓለም ዘርጊሑ እዩ። እዚ ክሳብ ዝተገልጸ እዋን ኣዝዩ ብዙሕ ዕዮታት ዝሰርሐ ኤርትራዊ ኣሜሪካዊ ኒፕሴል ሃስል፣ ኤርምያስ ኣስገዶም ኣብዚ ከይተሓጽረ ኣብ ሞያ ፊልም እውን ከም ዝሰርሐ ጽሑፋት የረድኡ። ኣብ 2007 ኣብ ንኡስ ክፋል ቦን ታግን ሄር ሃርሞኒ ብሪክ ኔዊን ዳይሬክት ዝኾነት ፊልም ክዓዪ ዕድል ክረክብ ከሎ፣ ኣብ 2010 ንከም ተዋሳእቲ ቪንግ ራይመስ፣ ጋይሊ ዲ ኩድርት፣ ሮበርት ፓትሪክ ኣብ ዘጠቓለለ ዝተሰርሐት ኬጅድ ኣኒማል ትብል ፊልም ድማ ብዝተላበሶ ባህርያት ኣንጸባሪቑ እዩ። ብዘይካዚ ኣብ ንኡስ ክፋል ክሬዚ ኤክስ ገርልፍሬንድ ናይ 2015፣ ዘ ሴክስ ሪድ ሶንግ ኢን ዘ ፓይሎት፣ ከምኡውን ናይ 2016 ማራቶን ኤጀንሲ ምስ መሻርኽቱ ካሪን ሲቪል፣ ጆርጅ ፔቴንሺ፣ ስቴቨን ኦከርለሰን ብምዃን ኣዝየን ተዘከርቲ ተፈተውቲ ፊልምታት ተዋሲኡ። እዚ ኣብ ጎረቤት ናይ ክሪንሻው ዝኾነ ደቡብ ሎስ ኣንጀለስ ዝተወልደ ኣፍሪቃዊ ኣሜሪካዊ ኤርትራዊ ኣሜሪካዊ ዜጋ ሓደ ካብ መዕገርገርቲ ኣባላት ማለት ዓዋሉ ናይቶም ኣብ 60ታት ካብ ዝነበረ ናይ ቀረባ ኣዕሩኽቱ ይዝክሩ። ብዛዕባ ውልቃዊ ህይወቱ ምስ ንምልከት ኣብ 2013 ምስ ኣክተር ላውረን ለንደን ክዘውር ዝጀመረ ድምፃዊ ኒፕሲ ሃሰል ኣብ ነሓሰ 2016 ቀዳማይ ውላዶም ተበኪሮም። እዚ ህፃን እዚ ኣብዚ እዋን ወዲ 2 ዓመትን ፈርቓን ኣሎ። ወይዘሪት ላውረን ለንደን ቅድሚ ምስ ሃሰል ፍቕራዊ ጉዕዞ ምጅማራ ካብ ራፐር ሊል ዋይን ዝወለደቶም ካልኦት ቆልዑ ነይሮማ እዮም። ብተመሳሳሊ ክረአ እንከሎ ኤርትራዊ ኣሜሪካዊ ኒፕሲ ሃስል ካብ ናይ ቅድም ዝምድና ኢማኒ ፍረ ከርሱ ዝኾነት ቆልዓ ትርከቦ። እዚ ከምዚ ኣቐዲሙ ዝተገልጸ ህይወቱ ድኳን ብምውፃእ ኣብ ምምራሕ እንከሎ ዝሓለፈ 31 መጋቢት ናይዚ ዓመት እዚ ብሞት ዝተፈለየ ኤርትራዊ ኣሜሪካዊ ኒፕሲ ሃስል ኣብ ከባቢ ድኳኑ ማራቶን ክሎዚንግ 3420 ዌስት ስላውሰን ኣብ ዝፍለጥ ጎደና ናይ ሎስ ኣንጀለስ ሰንበት መዓልቲ ከባቢ 3:25 ድሕሪ ቀትሪ ምስ ክልተ ብጾት እንከሎ ብዝተተኮሰሉ ኣድራጋ ጠያይቲ ሆስፒታል ኣብ ዝበጽሐሉ ብሞት ተፈልዩ። እቲ ሽዱሽተ ጠያይቲ ኣብ ነፍሱ ጉድኣት ዘውረደሉ ናይ ቀዲ ራፕ ድምፃዊ እቶም ምስኡ ዝነበሩ ካብ መቑሰልቲ ሓሊፉ ናብ ሞት ዘብጽሕ ጉድኣት ኣየስዓበሎምን። ኣብዚ እዋን እዚ ድማ ብህይወት ከም ዘለዉ ምንጭታት የረድኡ። ሞቱ ድሕሪ እቲ ብማዕከናት ዜና ምስምዑ ድማ ፈተውቱ፣ መቕርቡ፣ ኣዕሩኽቱ ናይ ጽንዓት ይሃብኩም መልእኽቲ ናብ ስድሩ ኣብ ምልኣኽ ይርከቡ። ድሕሪ እቲ ሰንበት ሓደጋ ዘጋጠመሉ ሓደ ካብ ላዕለዎት ሓለፍቲ ሎስ ኣንጀለስ ዝኾነ ማየር ኤሪክ ጋርሴቲ ሎሚ ኣዝዩ ፍቱውን ፍሕሹውን ገጽ ዝውንን ድምፃዊ ኸሲርና ኣለና ድሕሪ ምባሉ ኩሉ ሰብ ስድሩኡን ፈተውቱን ደገፎም ክገልጸሎም ሓቢሩ እዩ። ኣብ ሎስ ኣንጀለስ መርማሪ ገበን ዝኾነ ፖሊስ ሌተናንት ክሪስ ማርቲንስ ድማ እቲ ቀዳማይ መጉዳእቱ ከቢድ ምህላው ከረድእ ከሎ እቲ ካልኣይ ግዳይ ግን ፎኪስ ማህረምቲ ከም ዘገጠሞ እዩ ዝገልጽ። እዚ ኣብዚ እዋን እዚ ንዓለምና ብዘበርከተላ ኣዝዩ ብዙሕ ስነ ጥበባዊ ዕዮታቱ ዝንኡ ሰማይ ዝዓረገ ናይ ቅዲ ራፕ ሙዚቃ ክኢላ ኣብ ትዊተር "Having strong enemies a blessing" ዝብል ጽሑፍ ምስፋር እዩ ጉዳይ ኮይኖም። ናይ ሎስ ኣንጀለስ ፖሊስ ኮሚሽነር ስቲቭ ሓለቓ ፖሊስ ናይ ከተማ ሚካኤል ሞረን ብዛዕባ ዕውልና ወይ ድማ ናዕበኛታት ብዝምልከት ምስዚ ድምፃውን መሳርሕቱን ሶኒ ንምርኻብ መደብ ከም ዝነበሮም እዩ ዝገልጽ። እቲ ቀንዲ ምኽንያት ድማ ቆልዑ ንምሕጋዝ ሓግዙና፣ እዚ ማለት "Stop gang violence and help us help kids" ኣብ ትሕቲ ዝብል ጭርሖ እዩ ነይሩ ይብል። እቲ በቲ ዘጋጠመ ሃንደበታዊ ድንገታዊ ሞት እቲ ድምፃዊ ከም ዝጓሃየ ዝገልጽ ኮሚሽነር ሶቦሮፍ። ኢንጂነርን ዳይሬክተርን ናይቲ ብሜጋትሮን ዝብል ስም ዝጽዋዕ ማርቲን ማቲው ታኒ ደንቨር ንኒፕሲ ሃስል ክዝክር ከሎ ከምዚ ይብል፣ ኒፕሲ ሃስል ንሎስ ኣንጀለስ ጥራይ ኣይኮነን ጠፊእዋ፣ ንሱ ኣርኣያ ንኹሉ ሰብ እዩ ነይሩ። ከምዚ ትርእይዎ ዘለኹም ብብዙሓት ሓደ ካብ ተፈቀርቲ ምዃኑ ዘረድእ ህያው ኣብነት እዩ። ድሕሪ እቲ ሞት ኒፕሲ ሃስል ናብ ብዘላ ዓለም ምቅልሑ ሰንበት ሰዓት 9 ምሸት ካብ ስላውሰን ክሳብ ክሪንሰን ዘሎ ከባቢታት ብደርፍታቱ ምናራታ ንሑፂ ግራማ ኣዋርድስ ዝበለጸ ናይ ቅዲ ራፕ ድምፃዊ ክትበጽሕ ዘኽኣለቶ ቪክቶሪ ላፕ እትብል ኣልቡሙ ብዘይ ንሕስያ ክትስማዕ ኣምስያ እያ። ምስ ከም በዓል ኮምፕሌክስ መጋዚን ዘ ሎስ ኣንጀለስ ታይምስ ኣብ ዝገበሮ ዕላል ድሕሪ እቲ ካብ 60ታት ዝነበረ ዕልልቲ ናይ ገበን ጉጅለ ምልቅቑ ኣቓልቡ ኣብ ክእለት ምርዳእን ኣብ ሞያ ዓውዲ ቴክኖሎጂ ምስ ኣብ ከባቢኡ እትርከብ ናይ ስክሪን ሾው ሕብረተሰብ ብልዙብ ኣካይዳ ከም ዝተጓዕዘ እዩ ዝሕበር። ኣብ ባህልና ንኣብ ስፖርት ዝነጥፍ ስፖርታዊ እናዘናጋዕካ መሃሮ ማለት "Follow the athlete, follow the entertainer" ክብል ዝሓለፈ ዓመት ዝተዛረባ ክልሰ ሓሳብ ድማ ሓንቲ ካብ ዝዓበያ ነጥበ መቐይሮ ኣብ ህይወቶም ምንባርን ዝተፈላለዩ ኣዕሩኽቱን መሳርሕቱን የብርሁ። ጅግና ይመውት እዩ፣ ታሪኹ ግን ኣይሃስስን እዩ፣ ንዘለኣለም ይነብር ዝብሉ ምኩራት ድምጻውያን ከም በዓል ሪሃና፣ ፓሬል ዊልያምስ፣ ሊብሮን ጀምስ፣ ብሩኖ ማርስን ድማ ኣብ መርበብ ሓበሬታኦም ኣዝዮም ከም ዝገሃዩ ካብ ምግላጽ ኣይተቖጠቡን። ብፍላይ ዝሓለፈ ሓሙስ ብዛዕባ ሓንቲ ኣዝያ ደስ እትብል ደርፊ ምስ ዲጄ ካልድ ኮይኖም ዝሓሰብዋ እትምልከት ንምስኣል ብሓደ ግዜኦም ኣብ ኢንግልውድ ካብ ዘሕለፉ ዝገለጸ ጆን ሌጀንድ፣ ተውህቦ ኣጸቢቑ ዝፈልጥ ሰብ ንሃገሩ ዘፍቅር ከም ዝነበረ የረድእ። እቲ ነዚ ገበን ዝፈጸመ ሰብ፣ ድሕሪ ኣኽበርቲ ጸጥታ ናይቲ ሃገር ዝገበርዎ ድልያ፣ ጸሊም ኣሜሪካዊ ኤሪክ ሆልደር ከም ዝፈጸሞ ተቓሊሑ እዩ። ኣብ ዝሰዓበ ክልተ መዓልታት ድማ ኣብ ትሕቲ ቀይዲ ውዒሉ። ምናልባት ካብታ ናይ ጉጅለ ገበነኛታት ተኣልዩ፣ ንጹህ ሰብ ኮይኑ ክመላለስ ድሕሪ ምጅማሩ ዝነደሩ ኣዕሩኽቱ ዝነበሩ ዝሃንደስዎ ጉዳይ ከይከውን እኳ ይጥርጠር እንተሎ፣ እቲ ነዚ ጉዳይ ደይ መደይ ኢሉ ዝገበሮ ውልቀ ሰብ ግን ብቐረባ ምስ ኒፕሲ ሃስል ዝፋለጡ ምዃኖም ይንገር። ካብ ፈታውየይ ደኣ ሓልወኒ እምበር፣ ንጸላእየይስ ኣለኹ ባዕለይ ዘየብል መዓስ ኮይኑ። ከም ዝዝከር ኒፕሲ ሃስል ኣብ ሃገርና ክልተ ግዜ ክመጽእ ዕድል ረኺቡ እዩ። ኣብ ፋልማይ ወዲ 18 ዓመት ክኸውን ከሎ፣ ኣብ ዝሰዓበት መዓልቲ ድማ ዝሓለፈ ለካቲት ናይ ዝሓለፈ ዓመት ድሕሪ ናይ ሰለስተ ወርሒ ጻንሖት እዩ ተመሊሱ። ምስ ሓዉ ሳሙኤልን ኣቦኡን ዝሓለፈ ዓመት ክበጽሕ ዝመጸ ኤርምያስ ኣስጎዶም፣ ምስ ኩሎም ቤተ ዘመዱ ተራኺቡ የዕሊሉ እውን እዩ። ስእልታት ወሲዱ ምንባሩ ይፍለጥ። ኣብ መወዳእታ፣ ንሕና ብስም ሲነማ ሰመረ ንኹሎም ስድራ ቤቱ፣ ቤተሰቡን የዕሩኽቱን ቀረብቱን ጽንዓት ይሃብኩም ክንብል ንፈቱ። Nipsey!